ኣነ ምስ ዘርኣይ ደረስ ባንድ ይፃወት ነይረ። በዓል ንሶም ምሳና ዝወዳደሩ ዝነበሩ ብርቱዓት ሙዚቀኛ ተስፋልደት ዝበሃል ደራፋይ ብርቱዕ፣ ብዚኦም ተፃዊቱ ዝሓለፈ እዩ። ድሓር እቲ ትሕትንኡ፣ እቲ ጣዕሙ ኣፍቃሪ ኡምቤርቶ ባርቡይ ዝበሃል ኣብ የማና ሒዙ ምስኡ ስራሕ ዘጀመሮ ብቕዓት ናቱ ቀደም ቀደም ስለ ዝተፈልጠ እዩ። ኣኽሊሉ ዳንኤል እንታይ እዩ ፍሉይነቱ? ብዙሓት ገሊፆም እዮም ቅድመይ። ብቑዕ ሙዚቀኛ ኮይኑ ዝተሰለፈ እዩ ኣብ ህዝባዊ ግንባር። ምስ ብቕዓቱ፣ ምስ ክእለቱ እዩ መፂኡ። እቲ ኩሉ ዝፈረየ ስራሓት ናይ ሙዚቃ ኣብ ህዝባዊ ግንባር፣ ባህሊ ውድብ ብፍላይ ዝፈረየ ኣብ ትሕቲ ምምሕደራ ናይ ኣኽሊሉ እዩ። ኣኽሊሉ ዝገብሮ ዝነበረ ኣሰራርሓ፣ ኣተሓሕዛ፣ ኣካይዳ፣ ባህርያት ናይ ኣኽሊሉ ናይ ምክእኣል ምፅዋር ከባቢ ድሓር ንዓና ከም ንኣሽቱ ኣሕዋቱን ከም ፋሚሊ ናቱ ደኣ እምበር ከምዚ ኣርሒቑ ይርአየካኒ። ዘይትፈልጦ ነገራት ብዛዕባ ሙዚቃ ሕሹኽ ኢሉ ዝሕብረካ ኣኽሊሉ እዩ። መወከሲ ናይ ሙዚቃ ናይ ኤርትራ ኣብቲ ሜዳ ዝነበረ ኣኽሊሉ እዩ። ሕጂ ኣኽሊሉ ኣብዚ ናቶም ዓቕሚ ወይ ኣብቲ ናቶም ሲስተም ኣቲና ብቑዓት ደረፍቲ ክንከውን ዓብዩ እዩ ተርኡ። ልዕሊ ዝኾነ ከዓ ተመስግኖ ንኣኽሊሉ እቲ ጠባይ እዩ። ኣኽሊሉስ ብጣዕሚ ትሑት፣ ሓሪቑ ዘይምልስ፣ ዓቃል፣ ካብቲ ዝነበርካዮ ዝመልስ፣ ኣብ ኩሉ እዩ፣ ኣኽሊሉ ሓያል። ሕጅስ ኣኽሊሉ ዳንኤል ንዓና ኣብኡ ምጽንሑ ብሓቂ ዕድለኛታት። ድሓር ኢና እንዳስተማቐርና ከድና ማእከላይ ባህሊ እምበር፣ ኣብቲ እንዳ ገዛ ኣርባዕተ ከለኹ መብዛሕትኡ ዳርጋ ከም ናይ ሙዚቃ ትምህርትን መምህርን ዝያዳ ክስታይ እናበለና ንዓና ኣብቲ ኖታ፣ ኣብቲ እንታይ ዝበሃል ናይ ጎረሮ መጀራትን እናመሃረና እዩ ከይዱ ሽዑ። ኣብ ማእከላይ ባህሊ ግን ዝያዳ ናይ ኣኽሊሉ ሳክስ ናይ ብሓቂ ንዜማታትናን ደርፍታትናን እንታይ ዓይነት ቀይርዎ፣ እንታይ ዓይነት ድምፂ፣ እንታይ ዓይነት ናይ ብሓቂ ፅቡቅ ነገር ነይሩ። ኣኽሊሉ ግን ዝያዳ ኣስተማቒረ ማለት እዩ። ክእለቱ ዝያዳ እንታይ ዝረኣየና ነይሩ፣ እቲ ብሓባር ንሰርሖ ስራሕ፣ እቲ ኩላህና ንመልኮ ስራሕ እዩ። እቲ ስራሕ ግን ሓደ ሓደ እዋን ድሕሪ እቲ ልምምድ፣ ናይ ቀደም ዝፃወቶ ዝነበረ፣ ናይ እንግሊሽ ደርፍታት፣ ሳክስፎን ገይሩ፣ እቲ ብቕዓት ኣብኡ ኢና ዝያዳ ንሪኦ ነርና። ምክንያቱ ንሕና፣ እቲ ኩላህና ብሓባር ንሰርሖስ ኖርማል ኩላህና ንፈልጦ ስራሕ እዩ። ካብኡ ወፃኢ ግን እቲ ናቱ ብቕዓት ኣብ ከምዚ ዝብለካ ድሕሪ ልምምድ ምስ ወዳእና ዝገብሮ፣ ናይ ሳክስፎን ፀወታታት በይኑ ኮይኑ ዝገብሮ ገለመታት እሱ፣ ክሳዕ ክንደይ ዕምቆት ከም ዘለዎ፣ ክሳዕ ክንደይ ክእለት ከም ዘለዎ ኣብኡ ኢና ንዕዘቦ። ኣኽሊሉ ኩሉ ደርፍታት ናይ ሙሉእ ባህሊ ውድብ ይፃወት ነይሩ። ብፍላይ ዘስተማቕራ ስራሕ ሓዮት ምስ ቆመት ኣብ ፌስቲቫል ዝቐረበ ስራሕ ነይሩ። ክላሲክ ዝተፃወታ ሙዚቃ ነይራ ኣኽሊሉ። ብጣዕሚ ንዓቕሙ ዝያዳ ኣንፀባሪቓትለይ። ብቑዕ እዩ፣ መምህርና እዩ፣ ኩሉ ቦትኡ ከሎ፣ ኣብኣ ግን ፍሉይ ስታይል ናይ ኣኽሊሉ ክስተማቕር ክኢለ ማለት እዩ፣ 87። ከምዚ ክንሰምዖ ዝጸናሕና ስነ ጥበበኛታት ብዛዕባኻ ተመክሮታት ይገልጹ ኣለዉ። ሕቶታትና ክንቅጽል። ኣኽሊሉ፣ ማለት ምስቶም ዓበይቲ ሙዚቀኛታት ማትኣ፣ ኣብቲ እዋን እቲ ዝነበሩ እውን ዝተፈላለዩ ድምፃውያን ሙዚቀኛታትን ሰሪሕካ ኢኻ ናብ ሜዳ ወፂኻ፣ ተመክሮ ነይርካ። ናይ ህዝባዊ ሓይልታት ናይ ሙዚቃ ዓቕምን ናይ ስነ ጥበብ ባይታን ከመይ ነይሩ? ከመይ ከ ረኺብካዮ? ህዝባዊ ሓይልታት መጀመርታ ንሕና ዘይረከብናሎም ሓንቲ ባንድ ነይራ እያ። በዓል ወድጌ ገለ ገለ ዘለዋ፣ በዓል ኢድሪስ መሓመድ ዓሊ፣ ሓንቲ ጓል ከማን ነይራ ደራፊት መስለኒ። ሳዕድያ፣ እወ። ንፍዕቲ ደራፊት እያ። እቲ ደርፍታቶም ገለ ንሰምዖ፣ ንዕኦም ኣይርከብናሎምን። እሶም ግና ምስ ናህና ምምጻእ ገዲፎሞ ፋሕ ኢላ እታ ባንድ። ሽዑ እንታይ መደብ መጽእ ብሓይሊ ፊቶራሪ ክቆሙ ኣለዉ ባህሊ ተባሂሉ ሓይሊ ፊቶራሪ ኩሎም እቶም ኣብ ኮርስ ዝነበሩ ተለልዮም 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 ሓደ እኩብ ብዙሕ እኩብ ወፂኡ ንዓሊ ዓሲና እዮም ዝረክብዎ። ዓሊ ዓሲና እንታይ እዩ ፅቡቕ፣ ነዚኦም ናይ ሓባር ስራሕ ዘስርሖም ነበረ። እዚ ኮራስ መዛሙር ብዙሕ መዛሙር ተፈጢሩ እዩ ሽዑ። እቲ ጎረሮም ከዓ ብሓባር ዝምርዎ ዝነበሩ ክሳብ ሕጂ ኣሎ እቲ መዛሙር። ብከምዚ እዩ ፀኒሑና ንዓና። ድሓር ንሕና ምስ መፃእና ባንድ ቆይምና። ኣሮን እዚ ዮሴፍ ዮሃንስ ኣነ ተመስገን፣ ደሞዝ ርእሶም ዝበሃል ከማን ነይሩና። ደሞዝ ከበደ፣ ደሞዝ ከበደ እሱ እውን ትራምፔት ይፃወት ነይሩ። እዛ ባንድ እዚኣ ፅቡቕ እናኸድና ከለና ታሽዓይ ዙርያ ካድር ደሞዝ ከበደ ካድር ኣቱ ድሕሪኡ ናይ ሰምሃር ኩናት ዝጅመር መንጎ ትምህርቲ መስዋእቲ የጋጥሞ። እሱ ጎድለና። ድሕሪኡ ፀኒሑ ከማን ዮሴፍ ምስ ናይ ጥዕና ምኽንያት ሕክምና ገለን ገለን እናጎደለ ከይዱ ካብቲ ሙዚቃ ክሰርሕ ኣይከኣለን። መጨረሻኡ ከዓ መስዋእቲ ጋጢሞ ዮሴፍ ከዓ። ናይ ተመስገን ግና ቅልጥፍቲ እያ። ካብ ከረን እናወረድና ከለና ቀልኸመት ዝበሃል ቦታ ነፈርቲ ገለ መፅአን ነዝልቕ ኢና ነርና። ህዝቢ ንኣሊ ነርና። ብዙሕ ህዝቢ ነርና። እንጂ ነፋሪት ላስት ሚኒት ሰዓት 4:30 5 ይኸውን ንሓንቲ ቀያሕ ማኪና ርእዮም፣ እቲ ማኪና ተሰዊርዎ። ደልዮም ደልዮም ምስ ሰኣኑ ኣግፊሖም ተደለዩ ንዓና ርእዮም እቲ ህዝቢ ዝነበሮ ቦታ ኩለን ተን ቦምባ ደርቢዮመን ከይዶም ኣይተመልሱናን ከማን። ስዋእ ተሰዊኡ ዝህረም ተሃሪሙ። ሕራይ፣ ክመልሰካ ኣብታ ናይ ተመስገን ተመክሮ ምናልባት ተመስገን፣ ከምቲ ኣቕድም ኣቢልካ ዝጠቐስካዮ፣ ምስ ስነ ጥበብ ዝተወልደ ወይ ድማ ተውህብኡ ሒዙ ዝዓበየ ክንብሎ ንኽእል። ኣብ ሜዳ ምስ ኣተወ እውን ኣብ ብዙሕ ኣጋጣሚታት ዝገልፅዎ፣ ተውህቦ ነይርዎ። ናይ ግጥሚ፣ ናይ ዜማ ምድራስ፣ ባዕሉ እውን ናይ ምድራፍ፣ ንዝተፈላለዩ እውን፣ ሙዚቃ የስምዕ፣ ምሸት እውን ንደርፈሎም ከም ዝነበረ እዩ ብዝንቶ እሞ፣ ከመይ ነይሩ እቲ ናይ ምድራስ ተመክሮኡ? እታ ናይ መወዳእታ ጉዕዞኡ ኸ እንታይ ትመስል ነይራ? ነይሩ ሓደ ታለንት ዝኾነ ነገር ኣብ ውሽጡ ነይሩ እዩ። ኣነ ካብ ገዛና ኣትሒዘ ክሪኦ ከለኹ ቁልጡፍ ምዕባለ እዩ ኣምፂኡ። ድሓር እንታይ ጠቒምዎ ንዑ እዚ ደርፍታት እናደረፈ እዚ ናይ ቢትልስ ሕጂ ኩሉ እዩ ዝደርፎ ነይሩ። እሱ እዩ ከዓ መምሃሪ ነይሩ ብስመራ ቀደም። ናይ ቢትልስ እናሃረምካ ጊታርካ እናሃረምካ ኢኻ ተወሃህዶ ወረርኻ ንእግሪ መገድኻ ከዓ ትቓንዮን። እዚ ሕጂ ኩሉ ይደርፎ ነይሩ እዩ። ኣብቲ ግጥሚታት ግና ኣብኡ ከዓ ሓድሽ ነገር ርኢና ከዓ እቱ ኢልና ዜማ ግጥሚ ክገብር ጀሚሩ። ገለ ካብተን፣ ዝደረሰን እንታይ ኣለዋ ትዝክራ? እዛ ቃልስና ይቕፅል ይዕወት እውን ናይ ግድን ትብል ኣብቲ ምዝላቕ እዋን ብክቡር ፕሬዚደንት ኢሳያስ ኣፈወርቂ ከረን ኢና ነርና። መግለፂ ተዋሂቡና ክዝለቕ ከም ዝኾነ ድሮ ናይ ደቡብ መሳርዕ ወርዳ ከም ዘለዋ ከረን እውን ምድላዋት ክገብር ከም ዘለዎ ምስ ተነገርና እዚ ዜማ እዚ ድሮ ተበጊሱሉ ልክዕ ምስታ ታይሚን ናይታ ግዜ ተዘሚራ ክሳብ ሕጂ ትዝመር ኣላ ኸዓ። ተመስገን። ተመስገን፣ ፋክት ንኡ እናዘከርኩ እየ መፅእ ሕጂ ኣብዚ ክመፅእ እንከለኹ። ተመስገን ሓደ መዓልቲ ኣብ ስቱድዮ ሙዚቃ ክንፃወት ከድና፣ ንሶም ሓንቲ ባንድ ነይራቶም። ተመስገን ምስ ገሊኦም ባንድ ፃወት ነይሩ። ኣልያ ሪቺ ዝበሃል ምስ በዓል ሳክሶፎን ፃወት ሓዊ ዘርእዝጊ፣ ተወልደ ገረዝግሄር፣ ኣብ ባፅዕ ውግእ ናይ ኣስመራ ዓፂና፣ ንሕና ዘርኣይ ደረስ ከይድና፣ ንሶም ድማኒ ብናቶም ጉጅለ ሒዞም። ሕጂ ኣብቲ ሆቴል ንሕና ዝነበርና ኣብኡ በቲ ኣጊዳር ኣነ ዝጥቀመላ ዝነበርኩ ኣልዕል ኣቢሉ ናይ ቢትልስ ደርፊ ክፃወት ጀሚሩ። ኣነ ሓዊ ኣኽሊሉ ከም ምዃኑ ፈልጦ። ኣብቲ ባንድ ድማኒ ሽዑ እንታይ ጊታር ድዩ ድራም ገለመታት ኣብ ኩሉ እዩ ዝኣቱ እቲ ወዲ። ጊታር ክፃወት ምስ ርኤኽዎ እቲ ኢዱ፣ እቲ ኮርድስ ኣተሓሕዛ፣ እቲ ዲሚኒሽድ ስኬል ገለ ቀደም ቀደም ኣትዩ ሓሊፍዎ ነይሩ ንሱ። ህያው እንተዝኸውን ንሱ ኣበይ ከም ትበፅሕ ኣነ ብጣዕሚ እዩ ናይቲ ወዲ እቲ ብጣዕሚ ኩሉ ግዜ ምስ ኣኽሊሉ ሓሳብ ክንዝክሮ ከለና ንብዓት መፀኒ። ይጅምር እዩ ነይሩ፣ ግን he was way ahead. He was ብጣዕሚ፣ ብጣዕሚ፣ እንታይ ምክብለካ፣ መፅናዕቲ ገብር ነይሩ። ልክዕ ከም ሓዊ ይነክስ እዩ። ኣነ ናቱ ናይቲ ወዲ ሓንቲ መዓልቲ የርእዮ ክፃወት ክሳብ ሕጂ ዝክሩ። ኣነ ቅድሚኡ ጀመርኩ ሙዚቀኛ፣ ንሱ ዝፃወቶ ዝነበረ ተሓሕዝኡ ጣዕሚ ናይቲ ኢዱ ካልእ ነገር እዩ ነይሩ። ተመስገን ትልሚ ናይ ሓዉ ሒዙ ከይዱ፣ ብኩሉ ኣብቲ ናይ ሙዚቃ እንታይ ሽሙ ዘይኮነ፣ ጥራሕ ዘይኮነ፣ ኣብቲ ናይ ቃልሲ ከማን ህይወቱ ዘወፈየ እዚ ክዝከር ዝግብኦ። ህያው እንተዝኸውን ኣብ ካልእ ነገር ምበፅሐ ነይሩ። ካልእ ዓይነት ሙዚቀኛ ምኾነ ነይሩ ተመስገን። ኣብ ከረን ከለና ሓንቲ ደርፊ ነይራቶ፣ ሸሞንተ መጋቢት ትብል፣ ባዕሉ ገጢምዋ፣ ባዕሉ ዘይምዋ፣ ሓደ ግንቦት ትብል ነይራቶ፣ ዕድመ ንባሕቲ ግንቦት ኣህጉራዊ መዓልቲ ሸቃሎ ትብል፣ ባዕሉ ገጢምዋ፣ ባዕሉ ደሪፍዋ። ሳልሰይቲ ከዓ ነይራቶ፣ ኣውፂዋ ኣብ ልምምድ ገለ ታሪክ ዘብቆሎ መን እዩ ንህዝቢ ኤርትራ ጥሒሱ ዝሓልፎ ገለ ትብል፣ መን እዩ ገለ ትብል ፅቡቕቲ ከማን ንሳ። ንሳ ከዓ ኣብ መንገዲ ስለ ዝተሰውዐ ኣብቲ ጉዕዞ ክንዝልቕ ከለና ማለት እዩ። ግምጃ ደሪፋታ ድሕሪ እዩ። ግምጃ ድሓንም ከዓ ድሓር ተሰዊዓ ሓይልታት ከላ ማለት እዩ። ስለዚ ተመስገን መዛሙር ከዓ ብዙሕ ደሪሱ እዩ። መዛሙር ከም በዓል ቃልስና ይቕፅል ናቱ እዩ ዝግጥሙ። ጉዕዞ፣ ናይ ታሪክ ጉዕዞ ትብል ነይራ ሓንቲ። ናይ ታሪክ ጉዕዞ ምስ ምዝላቕ ዝተኣሳሰረት እያ። ብዙሕ ኮምፖዚሽን ከዓ ነይሩ። ኮምፖዝ ሙዚቃ ምግባር፣ ዝኾነ ዝመፀ ደረፍቲ ሒዞሞ ዝመፁ ደርፍታት፣ ዋላ ናይ ፍሒራ፣ ዋላ ናይ ዝኾነ ዕዋጋ ብርበል፣ ዋላ እድሪስ ሓመድ ስዒድ ትግረ ዝደርፈልና ነበረ ሽዑ። ካልኦት ዝኾነ ዝድረፍ ነበረ ደርፍታት ኢድ ናይ ተመስገን ዘይብሉ ሙዚቃ ይነበረ። ኮምፖዘር ከዓ እዩ። ሕጂ ንተመስገን በስ ኣብቲ ክነዝልቕ ከለና ከምዚ ንፈልጦ ነፋሪት ሃሪማትና ብሓንሳእ ከለና ኩላትና ተመስገን ካብ ኩላትና ተሰዊኡ፣ ኣኽሊሉ ከዓ ተሃሪሙ። ኣኽሊሉ ተሃሪሙ፣ ዮሴፍ ተሃሪሞም፣ ኣርባዕቴና ኢና ነርና። ኣነ ነፃ ወፂአ። ንተመስገን ተሰዊኡ ቀቢርናዮ ማለት እዩ። ኣነ ከማን ቀቢረዮ ንተመስገን። በዓል ኣኽሊሉ ገለ እንተ ዋሕዲ ሰባት ነርና፣ ኣርባዕተ ሰባት ኢና ነርና ኣብቲ ከባቢ። ስለዚ ምስ ኣብቲ ከባቢ ዝነበረ ሰብ ኣብዚ ቀልሃመት ናይ መጀመርታ ኣብ ሜዳ ኣነ ዝፈልጦ ዝተሰውአ ተመስገን ዳንኤል። ምዝላቕ ገልጠምጠም እናበለ እንዲ ዝውለድ ነይሩ። ተመስገን ተሰዊኡ። ኣሮን ግና ኣብ ከረን ከሎ ለጊብዎ ነይሩ ተመስገን። የትሕዞ ነይሩ ጊታር። ኣብኡ መስዋእቲ ናይ ተመስገን ከዓ ንኣሮን ሓውሲ ኣሰንቢድዎ እዩ። እቲ ሓላፍነት ከዓ ክሽከማ ከም ዘለዎ ከዓ ገይራቶ እያ። እዚኣ ከመያ፣ እዚኣ ከመያ ድቃስ እዩ ዝኸልኣና ነይሩ። ከምዚኣ ግበር፣ ከምዚ፣ ከምዚ። ነፊዑ ከዓ፣ ሒዝዋ ከዓ። ኣሮን ኢና ድሓር ክንሰርሕ ጀሚርና። ድሕሪኡ ዮሴፍ ስቲል ነይሩ ምሳና፣ ግን እቲ ጥዕኑ ኣብ ስራሕ ሲ ኩሉ ክሳይ ኣይኮነን። ይሰርሕ ጽቡቕ፣ ክሰርሕ ከሎ ጽቡቕ ይሰርሕ። ጥዕኑ ይዕንቀፍ። ንበይነይ ተሪፈ ማለት እዩ። ኣነ እዞም ንኣሽቱ ምሳና ዝፈረዩን ኣብቲ ሜዳ ዝፈረዩን ኣሮን ሰላም ክብሪ ኣብ ድራም ትሃርብ ነይራ። ደረፍትና ኩለን ገለምታት ሓድሽ ኢና ክንወፅእ ጀሚርና ማለት እዩ። ሓደ ኣነ መንጎኦም ኮይነስ ክንመፅእ ጀሚርና ንላዕሊ ክሳዕ 79 ኢና ሰሪሕና። ኣብ 79 ምስ ምዝላቕ ባህላዊ ትንሳኤ ተባሂሉ ካብ ጋንታ ሓይሊ ቦጦሎኒ እናበለ ምዕባለታት ናይ ባህሊ ምንቅስቓስ ዝተረኣየሉ እዋናት እዩ ነይሩ። ማእከላይ ጉጅለ ባህሊ ውድብ እውን ናብ በራጊድ ከም ተወዛዕኩም ወይ ድማ ናብአን ከም ተመደብኩም ይፍለጥ እሞ፣ ናበይነይቲ ብርጌድ ነርካ? ምስ መነመን ከድካ ናብኡ? እቲ ዝጸንሓኩም መሳርያ ሙዚቃ እንታይ ነይሩ? ኣብኡ ኸ እንታይ እንታይ ትጻወት ነርካ? ኣነ ብርጌድ ኣርባዕተ እየ ከይደ ነይረ። ኒጎ ነይራ ምሳይ፣ ከዲጃ ኣድማይ ነይራ ምሳይ። ኣነ ካልኦት ከማን ገለ እዋን መጺኦምና ዝነበሩ ኣይቀጸሉን ኣብ ባህሊ። እዚኦም ኢና፣ እዚኦም ኮይና እንዳ ኣርባዕተ በጺሕና። ኣነ ከም ዝርድኣኒ ኣብቲ ሓይልታት ኣብ ታሕቲ ይስራሕ ነይሩ እዩ እቲ ባህልታት። ኣብ ሓይልታት፣ ኣብ ጋንታ ገለ። ሕጂ ከምዚ ኣፋፍኖት ዝነበረ ኮይኑ እዩ ዝስምዓኒ። ሕጂ ኣብቲ ላዕሊ ምስ ተወደበ ግና ብብርጌድ ደረጃ ኣይሓደሶምን። ብፍላይ ኣብ ድራማታት ደፍርይዎን ዝነበሩ ግርም እዩ ዝብለካ። እቲ ሙዚቃ እዩ። ሙዚቃ ቁሩብ ምስ ኣተናዮም፣ ምስ ከነሰንዮም ምጀመርና፣ ንሳቶም ከማን ኣይሓመቑን። ጽቡቕ ግዜና ከዓ ኣሕሊፍና። ጽቡቕ መንፈስ ናይ ውድድር ከዓ ነይሩ፣ ናይ ብሪጌዳት ከዓ። እታ ብሪጌድ እንታይ ሰሪሓ? ከድና ዑደት ጌርና ንሪኦም። 31 ጥቓና ነይራ። እንታይ እዮም ሰሪሖም? ጃዝ ከመይ ገይሮም ዝሰርሕዋ? ራሕባ ከይድካ ካ ትሰርሓ፣ ድራም። ገለ ሰሪሑ ትሰምዕ ሓንቲ ብሪጌድ። ትኸይድ ትሪኣ። ከምኡ ትሰርሕ። ናይ ምምሃዝ ነገር ሲ ጽቡቕ እዩ ተፈጢሩ ነይሩ። ዳግማይ ባህሊ ውድብ ምስ ተመስረተ፣ ከም እንደገና ምስ ተሰሓብኩም ካብቲ ብርጌድ፣ እቲ ዝነበረ ዓቕሚ፣ ካብ መላእ እቲ ሓይልታት እውን ዝተዋፅኡ መፅኦምኹም እዮም። ካብ ዝተፈላለዩ ኣሃዱታት ዝነበሩ እውን እቲ ማእከላይ ጉጅለ ከመይ ዓይነት ቅርፂ ሒዙ፣ እቲ ኣወዳድባ ኸ እንታይ ይመስል ነይሩ? ካብ ብሪጌዳት ክንምለስ ከለና ካብ ኩሉ ብሪጌዳት ከቢድ ብረት ከይተረፍካ ገለ ብዙሕ ሓይሊ ይመፅእ ነይሩ። ሓያላት ከዓ ነይሮም ብዙሓት። ተሰሪሑ ተጀሚሩ ህንፃ ማዓስከርና ሰሪሕና። ቀደም ኣብ ንኣሽቱ ነበረ ዓብ ማዓስከር ኢና ሰሪሕና ዓራግ ገዛ ንባህሊ ዘድሊ ኣዳራሽ ገይሩ። ድሕሪኡ ግና እቲ ኣብ ትሕቲ ኩናት ስለ ዝነበርና እቲ ኩናት ገዛእካ በብእዋኑ ጉልበት እናሓተተ እቶም እኩባት መፂኦም ዝነበሩ በብቁሩብ ከይዶም። እቶም ዝተረፍና ኢና ተሪፍና ነቲ ባህሊ ከዓ ንሰርሓሉ ጀመርና። ክደግመልካ እዚኣ እውን ዝያዳ ክነነፅራ ኣኽሊሉ፣ ኣሰራርሓ ባህሊ ውድብ እቲ ጨንፈር ሙዚቃ እንታይ እንታይ እዩ ዘካይድ? እቲ መስርሕ ከመይ ይዓቢ? እቲ ኣብኡ ዝካየድ ዝነበረ ፃዕርታት ከ እንታይ ይመስል? ትሕቲ ምንቕቓሕ ኮይና ጨንፈር ስነ ጥበብ ዝበሃል ነይሩ። ንሕና ካብ ዓብዩ ጨንፈር ሙዚቃ እዩ ዝበሃል፣ ድራማ። ሕጂ ኩሉ ኣብ ትሕቲ ጨንፈር እዩ፣ ኣካላት ኢና ንሕና። ሕጂ ስነ ጥበብ ኣሎ በቲ፣ ሙዚቃ ኣሎ በዚ፣ ድራማ። ኣብ ውሽጢ እቲ ሙዚቃ ሕጂ ኣሰራርሓና እንጂ እቲ ተሓሕዛ እዩ። ኣነ ኮሚቴ ኢና፣ እቶም ሙዚቀኛታት ንበሃል ንሰርሖ ስራሕ ንሕና ኢና ነስተማቕሮ። ብኣና እዩ ዝፍጠር። ተፈጢሩ ዝመጸ ተቐቢልና ኸኣ ነወሃህዶ ንውድቦን። ሕጂ ብዚ ጽቡቕ ኣረዳድኣ እዩ ነይሩና። እንታይ ማለት እየ? ሓንቲ ደርፊ ምስ መጸት ምልእቲ ኣየምጻእልካን እዩ ሓደ ሙዚቀኛ። ኢንትሮ ዝበሃል ኣሎ፣ ኣብ መንጎ ብሪጅ ዝበሃል ኣሎ። እዚታት ይኸብዶም ንዕኦም። በቲ ሙዚቃ ጌርካ ንእሽተይ ካብቲኣ ናብቲኣ ከመይ ገይሩ ዝሰግር ንእሽተይ ሙዚቃ ተእትወሉ። መጀመርታ ኸኣ እዚኣ ምስ ወቓዕና እዚኣ ትገብር፣ ነዚኣ ትኣቱ እናበልካ እዩ መጺኡ እቲ ምዕባለ። ኣብዚ ሕጂ ኣነ ከም ሓላፊ እየ ዝጽዋዕ፣ ግን ሓላፊ ኮይነ ኣይፈልጥን እየ። ብሓንሳብ ኮሚተ ንሪኦ፣ ኖ፣ እዚኣ ዶ፣ እዚኣ ዶ፣ ሓንሳብ ትጨቃጨቕ ዶ፣ እዚኣ ኣነ ገብራ እብል ሽዑ። ኣነ እዚኣ ዓርየ ኣለኹ መጽእ እብለካ። ኪድ በል ዓርያ፣ ዓርይዋ መጽእ። ኣነ እዚኣ ከምዚኣ ክገብር እብል። ከምዚ እናበለ እዩ ተፈጢሩ እዚ ኩሉ። እቲኦም ድራማን ስነ ጽሑፋትን እቲ ግጥምታት እሶም እዮም መብዛሕትኡ ዝገብሩልና። ኣብኡ ናቶም ኣሰራርሓ ጽፉፍ ነይሩ። ሕራይ፣ እቲ ናይ ምቕራጽ ኣብ ደርፍታት ተጸኒዖም ኣብ ስቱድዮ ክቕረጹ እውን ኣብ ሜዳ ጀሚሮም እዮም። ካብ መኣስ ጀሚርኩም ክትቆርጹ ጀሚርኩም? ንፈለማ እዋን ከ እታ ዝመላእኩማ ዓመት ወይ ድማ ቦታ ኣበይ ነይሩ? እቲ ኣሰራርሓ ከ እንታይ ይመስል ነይሩ? ምስቲ ድሒሩ ዝመጽእ ከ ከመይ ተዛምዶ? መጀመርታ ምምላእ ዝጀመርና ኣብ ከረን እዩ። እዚ ምዝላቕ ምስ ኮነ መጺኦም ናይ ዜና ኣባላት ክንመልእ ኢና ብሉና። ኦፐን ኤር ባካ ስቱድዮ የለ ገለ የለ። ኣብ ገዛ ሚስተር ዩ፣ ሚስተር ዩ ድዩ ዝበሃል ከረን ዘሎ ቤት ትምህርቲ፣ ኣብኡ ቁሩብ ማገረጃ ኮበርታ ገለ ገለ ጌርና ከም ሳውንድ ፕሩፍ ኣብኡ መሊእና ሪል። እዚኣ እታ ቀዳመይቲ። ምክንያቱ ሬድዮ ከዓ ክትጅምር እያ። ንጓየዩ ኣለዉ። እዚኦም መሊኦም ገለ ንሳሕል ክወርዱ። ምዝላቕ ኮይኑ ወሪድና። ኣፋሕ ምስ ኣተና እውን ኣይገደፉናን። መሊስና ከዓ ኩሉ ክትመልኡ ኢኹም ተባሂልና። ሕጂ እቲ ሙድ ኣፋሕ ከማን ይሓይሽ ቁሩብ። ሓንቲ ኣንደርግራውንድ ገዛ ረኺብና። ኣብኡ ኣቲና፣ ሳውንድ ፕሩፍ ይሱ ንባዕሉ። ኣብኡ ከይድና ኢና መሊእናዮ ኩሉ እቲ ቀዳማይ ደርፍታት። ድሩፍ ዝጸንሓና፣ ምሳና ዝተደርፈ፣ ንእግሪ መገድና ሒዝናዮ ዝወረድና ደርፍታት፣ በዓል ጸላእቲ ዕገርገሩ ምሳና እዩ ዝሊቑ። ዘማች ካድር ተማሂሩ ከረን መጺኡ፣ ምስ ተመስገን የዕልሉ፣ ይሕዘሉ ተመስገን እታ ደርፊ። ውድእዋ ዝኣቱ እቲና ደርፊ ትኸውን። ምሳና ዝለቃ ወሪዳ፣ ኣብ ከረን ከማን ኣብ ሳሕል ከማን መሊእዋ። ሕጂ ብኸምዚ እዩ እቲ ስቱድዮ ዝበሃል ሲ ኣይነበረን፣ ሓያል ስቱድዮ። ግን ሪሊ እቲ ካሴት ኣይኸፍአን፣ ጽቡቕ ምላእ ነይሩ። ምስ ምዝላቕ እተኣሳሰር ጉዕዞ ናይ ባህሊ ውድብ ከመይ ቀጺሉ? እቶም ዝነበሩ ሙዚቀኛታት እናታትኩም ምሕዋስ ነቲ ዝነበረ ሓፈሻዊ ኩነታት እንታይ ጽልዋ ፈጢሩሉ? እቲ ትሕዝቶና ብዝተኻእለ መጠን ሲ ኣንጻር እቲ ዝስዕበና ዝነበረ ደድሕረና ምዝላቕ ንዕኡ ዝብድህ ነገራት እዩ ነይሩ። ነቲ ዝቃለስ ዘሎ ሰብ ከኣ መንፈሱ ከበርኽ ከም ዘለዎ እዩ እቲ ዕላማ ናይቲ ባህሊ ብዓብዩ። ሕጂ እቲ መጀመርታ እዋን ኣብ ግንባራትና ከድና ኢና፣ ኣብ ዝኾነ መሽጎራጉር ግንባራት ከድና ኢና ንርኢ ነይርና። ሓንቲ ግንባር ሓይሊ ጥራሕ ከተውርድ ትኽእል እንድሕር ኮይና፣ ነታ ሓይሊ ከተርኢ ኣለካ፣ ግቡኣ እዩ። ኣርኢኻ ንዓ ድሕሪኡ ኣብ ካልእ ትኸይድ። ብቦጦሎኒ ደረጃ ወሪዶም ክርእዩ ዝኽእሉ ተኾይኖም፣ ነናቱ ክሳይ ነይርዎ እቲ ግንባር፣ ነናቱ ዝጠልቦ ነገራት፣ ሽግራት ነይርዎ። ሕጂ ኣብዚ እዩ ነይሩ። ድሓር እቲ ምዕባለ ግና እናሰፍሐ ምስ መጸ፣ ቅድም ብካሴታት ይኸይድ ነይሩ ደርፍታትና። ይቕረጽ ነይሩ እኳ እዩ። ቀዳማይ፣ ካልኣይ፣ ሳልሳይ እናበለ ቮልዩማት ይኸይድ ነይሩ እዩ። ድሕሪኡ 84 እዚ ናይ ሱዳን ምእታዊ መደብ መጺኡ። 84 ወርሒ 1 ጥሪ ኢና ፖርት ሱዳን ኣቲና። እቲ ፍርያትኩም ንቀረጻ ስቱድዮ ጥራሕ ዝተርፍ ኣይነበረን። ኣብ ድምፂ ሓፋሽ ቃላሕ፣ ከምኡ እውን ኣብ ግንባራትን ኣብ ሓራን ሓውሲ ሓራ ከባቢታት እውን ዝተፈላለየ መደባት ተርኢ ነይርኩም። እቲ ካብ ህዝቢ፣ ካብ ተጋደልቲ ዝቐርበልኩም ዝነበረ መልሰ ተግባር ከ እንታይ ይመስል ነይሩ? ሰራዊት ሓያል እዩ። ኖ፣ ኖ፣ ናይ ብሓቂ እቲ ደርፊ ንዕኦም ሓንሳእ ድሕሪ ክንደይ ስለ ዝርእይዎ፣ ናይ ብሓቂ ስምዒቶም ኣበሪኾም እዮም ዝስዕስዑን ዝዕንድሩን ኢና ንርኢ። ሓንሳእ ሓንሳእ ክትቋጻጸሮም ኣይትኽእልን ኢኻ ሰራዊት። ብረት ከይሞልቆም፣ ብረት ከይትኮስ፣ ተጠንቀቕ እናበልካዮ፣ ሓደ ሓላፊ ስቴጅ ዲብ ማዕሬና፣ "ተጠንቀቕ ብረት ተዋጣውጥ ዘለኻ" እናበለ እዩ። ምኽንያቱ ድሕሪ እቲ ክሳይካ ላዕ በሪኹ ሓደጋታት ከይመጽእ። ከዓ ከምዚ እዩ ነይሩ እቲ ሰራዊትን እቲ ባህሉን። ዑደት እውን ነይርኩም ናብ ሱዳን ይኹን ናብ ኣውሮጳ። እቲ ናይ ዑደትኩም ጉዕዞ፣ ምስ ህዝቢ ክትራኸቡ ከለኹም፣ እቲ መሳርያኹም ይኹን እቲ ባህላዊ ፀወታኹም፣ እቲ ሳዕስዒትን ካልእ ናብ ዝቐርበሉ ዝነበረ፣ ህዝቢ ከመይ ይቕበሎ ነይሩ? ተኸታተልቲ ወይ ተዓዘብቲ? ክግለጸልና ከሎ ብሓላፊ እቲ ማዓስከርና ከዓ ክልተ ኣባላት ኢላ እያ ጀሚራ እታ ትእዛዝ። ኤውሮጳ ዘለዉ ሓፋሽ ውድባት ክልተ፣ መነ መን ደኣ ክልተ? እገለን እገለን። እባ፣ ሞዛ ባህሊ ፋሕ ኣብልዋ። እቲ ኩሉ ድኻም ደኣ ንክልተ ደኣ እንታይ ክገልጽ? ሕራይ እምበኣር ኣብ ኣርባዕተ ትድይብ፣ ኣብ ሽዱሽተ፣ ኣብ ሸሞንተ። ቁም ነገር ዘይንዛረብ እንታይ ኢና ንብል ዘለና? ብውሕዱ እተን ብሄራት ሳዕስዒት መጀመርቱ እዩ እዚ ባህሊ እዚ። እተን ብሄራት ከነርእየሉ ንኽእል መገድስ ዘይፍጠር ሰብ እንታይ እዩ ትጸገም? ብዝጸበበ መገዲ እስከ ሓንጽጹ ባዕልኹም በሉ ተባሂልና ሽዑ። እተን ሳዕስዒት ዋላ ሕመም ዋላ ውድቕ ክትስዕስዕ ኣለካ፣ ክትሰርሕ ኣለካ፣ እጃምካ ከተልዕል ኣለካ። ንሕና ጸሪብና፣ ጸሪብና፣ ጸሪብና 19 ኣባላት ኣምጺሕና። እዚኣ ምስ ድኻማ፣ ኩሉ ሰብ ምስ ድኻሙ በዚኣ ክንዕወት ንኽእል ኢና። ሕራይ ተባሂሉ፣ ተጸኒዑ፣ ተቢሉ፣ ገለ መጨረሻ ኦኬ ተባሂሉ። መበል 20 ብርሃነ ኣዳናይ ስነ ጥበብ ስእልታት ሒዙ ክኸይድ። በዚኣ ኢና ተበጊስና። መጽናዕቲ ተፈልዩ፣ ተነጊሩ፣ ብስርዓት ማዓስከር ሙሉእ ከነጽንዕ ጀሚርና። በዚኣ ተበጊስና ኸይድና። ሕማም ኣጋጢሙ እንታይ ትገብር? ዓሶ ትበሃል ነገር ሰብ ኣሜሪካ ይጸንሕ የላን። ግን ኣብ ነፍስና ጸኒሑ ዓሶ፣ ዓሶ። ከቢድ ግዜ ነሽ ሓሚማ። እዚ ናይ ዓሶ መድሃኒት ተበልካ፣ ገለ ተበልካ፣ ኣጋጣሚ ኣትላንታ ኣኼባ ይመፁ ነይሮም ሓለፍትና። ካርቱም ኣርኪብናዮም ከይወፁ። ካላስ ናይ ዓሶ ብብዝሒ ምፁ ተባሂሉ። ናይ ዓሶ ሒዞምልና መፂኦም። ግዜ ነሽ ናይ ዓሶ። እንታይ ደብተር ግንፅሉ? እንታይ እዩ እዚ ሕማም ዓሶ? እምቧ። ብኸምዚ ግዜ ነሽ ሓሚማትካ ትትንስእ ክሳዕ ባላንስ ተጥፍእ እያ ኮይና ነይራ። ድሕሪኡ ኸዲጃ ብዙሕ ጥዕና ኣይነበራን ኸዲጃ ከማን። ግን መን ክሕግዝ፣ መን ክትከኣላ ቦታኣ? ናትካ እያ። ጣ፣ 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 እንካን ሃባን እያ። ምዝርራብ የለን። ድሕሪት ከይድካ ክዳንካ ትቕይር፣ ነታ ሓንቲ ትዳሎ። ስለዚ ብኸምዚ ተዓዊትና ሰሪሕና መፂና። ኣብ ብዙሕ ኣጋጣሚታት ናይ ኣዝማ ጸገም ከም ዘለካ ይፍለጥ እዩ። ካብ መኣስ ፈሊጥካያ? ምስ መሳርያ ሙዚቃ እሞ ከዓ ምስ ተነፋሕቲ መሳርያ ከመይ ትኸይድ ነይራ? ኣብ ጉዕዞኻ ድፈተነትካ እዋናት ከ ነይሩ ዶ? ኣነ ኣዝማ ሓደ እዋን 73 ድዩ ገለ ከቢድ ሰዓል ሓሚመ ነይረ። ሕጂ በቃ ላሕቲቱ ጎሮሮይ፣ ሽዑ ሕክምና ወሲዶም ንስድራ። ዶክተር ሌዮ ዝበሃል ጀርመናዊ ነይሩ ኣብዚ ጥቓ ካቴድራል። ርኢኒ መድሃኒት ክበከ ኣብዚኣ ተሓውያ ገለ ኢሉኒ። መድሃኒት ሂቡኒ የላን ጠፊኣ ተዓርያ እታ ክሳይ። 75 እቲ ሓንጎልና ንምውፃእ ምስ ሓሰበ ስራሕ ከዓ የለን። ሽዑ ቶክቶክ ኮይኑ ገለ ገለ ሓደ ሓደ መስተ ክስተ ተጀሚሩ፣ ቢራ ገለ፣ እቲ ዛሕሊ ናይ ቢራ፣ እቲ ቀመም ናይ ቢራ መፂኣ እታ ሰዓል። ተመሊሰ እየ ነቲ ሓኪም መሊሳ ከምዚ ትስእለኒ ኣላ ኢለ። ኖ፣ ኖ፣ ደሓን ንስኻ ዝኾነ ነገር ዝሑል ከይትሰቲ፣ ወላ ማይ ዝሑል ከይትሰቲ ኢሉ ይነግረኒ። ባርዛ መስተያ ትኾን ኢለ ገዲፈያ፣ ገዲፋትኒ። እዚ ኩሉ ታዕሊም እኳ ኣዝማይ ሓዘንን። ሳሕል ክወርድ ታዕሊም ገልጠምጠም ክንብል ባህሊ ተመዲበ ዑደት ክጅምር ከረን፣ ካብ ከረን ሓጋዝ ወሪድና። ካብ ሓጋዝ ክሳብ ሓጋዝ ፅቡቅ ኣለኹ። ሕርኮኽ ዝበሃል ቦታ በዚ ኣብኣ ምስ ከድና ሽዑ ሕርኽርኽ ትብለኒ እታ ሰዓል። ትመፅእ ትመፅእ ፈውሲ የብለይ ገለ የብለይ ፂጥ ትብል። እዚ ምሳና ዘሎ ሓኪም ንዓኺ ትብለኒ፣ እንታይ ኸይድ ደኣ ንወድእ ንኸይድ። ስራሕ ሽዑ ኣቋሪፀ የቕርብ። ምክንያቱ ስዕል ይዕበስ። ከረን ምስ መጻእኩ ዓቐበት ክንዲብ ናይ ከረን ገዲፉኒ። እዚኣሲ ኣነ ባዕለይ ሕጂ ናይ ስድራ ተኣሳስር ኣዝማ ክትኸውን ኣለዋ ገለ። ኣቦይ ነይርዎ እዩ ኣዝማ። ኣቦና ወሪስና ገለ ናለ ንበይነ ይዛረብ ኣነ። ዳሕረይ ሳሕል ንወርድ ኣብ ዓራግ ፅቡቕ ነይረ መጀመርታ። እዚ እንዳ ኣርባዕተ ምስ ከድኩ ጥሩቕሩቕ ኖ፣ ኖ፣ ሸጋሊ ገለ ዝበሃል ቦታ ነርና። ኣብኡ ከዓ ከምዚ ክልተ ጎቦ ነዊሕ ኣብ መንጎ ኢና ንቕመጥ ንሕና። ኣብኡ ከዓ መፂኒ ሕጂ እቲ ሕማም። ወዲ ሃይስ ዝበሃል ሓኪም ኣሎ ሕጂ ከማ ናይ እንዳ ኣርባዕተ ነይሩ ሽዑ። ኣንታ ከምዚ ከምዚ ስዕል ገለ ህበኒ፣ ገለ ህበኒ፣ ገለ። ሕጂ ሲ እንድዒ ትደጋግመኒ ኣላ ገለ ብሎ ሰምዓኒ ገለ። ደቀቕቲ ኤፌድሪን ህበኒ። ኣዝማ ከይትኸውን ሓር ቸክ ትገብራ ገለ እብለኒ። በቃ ከምዚ እናበለት ከይዳ። ፋይናል ግና ኣዝማ ዝበልዋ ዓራግ እዩ። ኣብ ዓራግ ናይ ሓረስቶት፣ ሸቃሎ ጉባኤታት ንገብር ነርና። 83፣ 84፣ 88፣ 83። ሕጂ ናይ ሓረስቶት ናይ ብምብራቕ ዝመፁ ብመርከብ ጸላኢ ተንቀሳቒሱ መስለኒ ተደናጉዮም። እቲ ላዕላይ ዓራግ ሰው ኢልና ኣቑሑትና ገለ ንሕሉ ኣብኡ ኮፍ ንብል ንመላለስ ላዕልን ታሕትን። ሸዓ መፂኣ ኣብኡ ክሳይ ገይራትኒ። ተጠቂዐ በቃ። ተጠቂዐ በርቲዓ በርቲዓ ማኪና ሂቦምኒ ኣብ መዓስከርና ዶክተር ዓንዶም፣ ስዉእ ዶክተር ዓንዶም ይርእየኒ፣ ኣዝማ የብለኒ። ንሕና እውን ኣይጠርጠርናን። ጠርጢርና ኢና ነርና፣ ከምዚ፣ ከምዚ፣ ከምዚ ኢለ ታሪክ ህይወተይ የዕለኒ፣ ኩሉ ነግሮ። ኣብ ስድራ ምናልባት ከይትህሉ ኣቦይ ኣላቶ ኢለ። መድሃኒት በቃ ስፕሬይ ሽዑ ጀሚረ። ዶክተር ዓንዶም እዩ ዝከናኸነኒ። ክብርትዓኒ ከሎ ናብኡ ኸይድ። ብከምዚኣ ኢና ተፋሊጥናያ ኣዝማ። ኣብ ስራሕ ግና ዝገርመካ ኣብቲ ትሬኒንግ ሳምቡእ ከዓ እቲ ላንግስ ኤክሰርሳይዝ ስለ ዝገብር ደሓን እዩ። ዝሽፍኖ ነገር የብሉን። እቲ ኣዝማ ክሳይሲ የዕርፍ። ትመፅእ ትኸይድ፣ ትመፅእ ትኸይድ። ብዙሕ ኣብ ስራሐይ ዓንቀፀንን ክሳዕ ሽዑ። ኣብ ሜዳ ክንደይ ዝኸውን ደርፍታት ተፃዊትካ ወይ ድማ ቀሪፅካ ኣለኻ? ብዙሕ እዩ፣ ብቁፅርስ ኣይሓዝናየን። ግን እቲ ዝፈረየስ ዳርጋ ኩሉ ተሳቲፈ እየ። ሕራይ ኣኽሊሉ፣ ናይ ናጽነት ጉዕዞኻን ናይ ሙዚቃ መገድኻን ከመይ ነይሩ? ድሕሪ ናጽነት ኣስመራ፣ ካብ ኣስመራ ብዙሕ ኣይወጻእኩን። ኣብ ኣስመራ ምስ ኣተና ናጽነት፣ ንእስነት ዲና ክንብሎ፣ እቲ ዝነበርና ህይወት ዲና ሳይ ኣብ ዕረፍትታት ኣብዚሕና ነርና። ኣብዚ ከዓ ሕጂ መሊሰ እቲ ኣዝማ ኣጋዲደ እያ መሊሰ። ምስተን ኣብ ፀወታን ኣብ ሆሆይን ስለ ዝነበርና እቲ ነዊሕ እዋን ኣዝማ በርቲዓ። ሕጂ ኸዓ ዳርጋ ዝገደፈትኒ ትመስል ከኣ። ሰላም ገይረ ኣለኹ፣ ነዊሕ እዋን ኣዕሪፈ ኣለኹ። ከምዚ ሰዓል፣ ሕጂ ብኣ ሞይ ሰዓል ነይሩ፣ ሰዓል ክመጽእ ከሎ ትተናኽፋ። ተልዕላ ተብላ፣ ጥቓይ መድሃኒት ህሉ ኣለዎ። ተጠቒመ ጠጠው ኣቢለያ። ሕጂ ጽቡቕ ኣለኹ። ድሕሪ ናጽነት ህይወትና ንነብር፣ ጽቡቕ ንነብር ኣለና። ኣብቲ ውልቃዊ ህይወት እውን ክንሓትት፣ ክንደይ ቆልዑ ወሊድካ ኣኽሊሉ? ኣብ ከመይ ደረጃ ከ ይርከቡ? ኣባጅጎ ሰለስተ ቆልዑት ሂቦምና ኣለዉ። ሓደ ሳዋ ሰዲድና ኣለና። ሕጂ 31 ዙርያ። ሓንቲ ታሽዐይቲ ክፍሊ ትማሃር ኣላ። ሓደ ኸኣ ህጻን ኣሎ። ኣብ ብዙሕ ኣጋጣሚታት፣ ብፍላይ ከኣ እዛ መጽሔት ኣብ ነውጻላ ዝነበርና ዓመታት ዝክሮ፣ ተራ ናትካ ኣብቲ ናይ ሜዳ ሙዚቃ ዓቢ ምዃኑ ደጋጊሞም ይገልጽዎ ነይሮም። ምኽንያቱ ነቲ ኣብ 70ታት ዝነበረ ደረጅኡ ዓቂቡ ንክኸይድ ናትካ ምህላው ወሳኒ ኢሎም ይገልጽዎ እሞ፣ ዋላ ከመይ ትገልጾ እስኻ ንባዕልኻ? ኣነ እቶም መንእሰያት እዚኣ ሳክሶፎን እዚኣ እውን ዝፈልጥዋ ዝነበሩ ኣይመስለንን። ግን እንታይ ተማሃራይ እየ ነይረ ንባዕለይ። ካብኦም ዝመሃሮ ዝነበርኩ ሲ በላሕቲ እዮም። ንእሽተይ ነገር ዝሓበርካዮም ኩላ ዓርዮማ እዮም ጸንሖም። ሕጂ ናይ ምርድዳእ ሕቶ እዩ። ኣነ እንቲ ዝንዕቕ፣ እሶም ፈጨውጨው እቲ ዝብሉ፣ እዚ ትብሎ ዘለኻስ ኣይምመጸን። ዕድመይሲ ረሲዐ እየ ነይረ ኣነ። ምስኦም እየ ነይረ ዕድመይ። ስለዚ እሱ እቲ ፍቕሪ ክሳይ ይገብረካ እዩ፣ ታይት ይገብረካ እዩ፣ የምጽኣካ እዩ ኣብ ሓደ ስታይል። ስታይል እኳ፣ መዓት ስታይል እኳ እዩ ተፈጢሩ ኣብ ሜዳ። ናህና ጥራሕ ዘይኮነሲ፣ ዋላ ድሓር ንዝመጻ ብሪጌዳት። ሕጂ ኣይናይ ደርፊ ምስ ኣይናይ ደርፊ ትፈሊ? ኣይትፈሊን እኳ። ካሴት ናይ ሜዳ እንድሕር ወሊዐልካ ግና፣ እዚኣ እንዳ 51 እያ ትብሎ፣ እንዳ 52 እያ ትብል፣ እዛ እንዳ 70 እያ ትብል። እንታይ እዩ እዚ? ናቱ ስታይል ነይሩ። ሓደ ባንድ ሲ ናቱ ስታይል ነይሩ። ሕጂ ፕሮፌሽን ሙዚቀኛ ኮይንካ ኣይኮንካን ጥራሕ ስታይል ትፈጥር። ግሩፕ እንድሕር ኮይንካ ሲ ግሩፕ ስታይል ኣሎ። ንሕና ኸኣ እንታይ እዩ? ፍቕሪ ነይሩ። እቶም ቀልጢፎም ዝተሰውኡ ምናልባት ገዲፎምና ምስ ከዱ ሲ ኣነ ምስኦም እየ። ምስኦም ከኣ ኣነ ምስ ንኣሽቱ መንእሰያት ተባኢሰ ይፈልጥ፣ ተቋይቐ ይፈልጥ። እሶም እውን በንጻሩ ኣሕሪቖምኒ ይፈልጡ። እሱ ሕጂ ሲ ሓጊዙና እዩ። ደሓር ደርፍታት ሰምዑ እዮም። ብካሴት ብገለ ዋላ ኣብ ዓዱ ከሎ ሲ ይሰምዕ ነይሩ እዩ ዝኾነ መንእሰይ። እቲ ደርፊ በረኸት ፈልጡ፣ ገለ ፈልጡ የዕልሉኻ እዮም። ኣብ ስራሕ ግን እዚኣ ከምዚኣ ታይሚንግ፣ ኣብ ታይሚንግ እቲ ኣገዳሲ ቴምፖ፣ እዚ ቴምፖ ንብሎ። ከምዚኣ፣ ከምዚኣ፣ ከምዚኣ ጌርካ እቶ ሕለፋ፣ ከምዚኣ ግበር፣ ገለ ግዜ መጀመርታ ግር ብሎምና። ድሓር ግን ምስ ከኣልዋ ንዕኦም የሐጉሶም፣ ንኹላህና የሐጉሰና። ገለ ገለ ሕጽር ሕጽር ዝበላ ሕቶታት ክህልዋኒ እየን። ካብ ኤርትራውያን ሙዚቀኛታት ብጻዕሮምን ብትግሃቶምን ወይ ብክእለቶምን ንመን ተድንቕ? ሙዚቀኛታት፣ ሓደ ሓደ ኣይትብልን ኢኻ፣ ግን እቲ ጻዕርታት ይረኣየካ እዩ። ሕጂ ብተመስገን ሓወይ ክጅምረካ፣ ኣባጋግስኡ ሲ ግርም እዩ ዝብለካ። ናይ ክልተ ሰለስተ ኣዋርሕ፣ ኣርባዕተ ወርሒ እያ ኣብ ገዛይ ዝተቐመጣ እተን ኣቑሑት። ኣብ ካልእ ዝኸዶ ነገር የብሉን። ሓደ እዚ። ዓብደላ ኣቡበከር ዝበሃል ኣሎ። ዓብደላ ኣቡበከር ማትኣ፣ ኣብ ማትኣ እዩ ዝድቅስ ነይሩ። ኣነ ደሓን ኣብዚ ክሓድር እብሎ። እንታይ ንኽረክብ? ፊዛርሞኒካ ንኽረክብ። ሰብ ከይፈለጦ ለይቲ፣ ሙሉእ ለይቲ ፊዛርሞኒካ ክሃርም ሓድር። ሕጂ ጻዕሪ ናይዚኣቶም ርአ። ኣብ ማትኣ፣ ኣብ ሓደ ሴድያ ድዩ፣ ኣብ ሓደ ዱኳ ድዩ፣ ኣብ ገለ እዩ ክድቅስ። ሙሉእ ለይቲ ክሃርም ሓድር ፊዛርሞኒካ ክኢልዋ። ዜማ ክዝይም ጀሚሩ፣ ሙዚቀኛ ኮይኑ። ካልኦት ከምኡ ብዘይ ጻዕርታቶም ዝመጹ ገለ እቲ ጻዕሪ ነናሃቶምሲ ኣለዎም። ሕጂ ነቲ ገዲፍካ ነቲ ኣይትብሎን፣ ተድንቖም ኢኻ። እቲ መጻጻእናሲ መምህር ኣይነበረን እኳ ብዙሕ። ግን ካብቲ ቁሩብ እዛ ጊታር ኣብ YMCA እዞም ሃራምቤ ዝብሉ ካብ ኣፍሪቃ ዝመጹ ኣብዚኣ መጺኦም ቁሩብ ናይ ወርሒ ክልተ ወርሒ ክሳይ ምሂሮም ጊታራት። ሽዑ ኣብ ብዙሓት ጊታሪስት ፈሪሞም እዮም። ሓደ ብርክት ዝበሉ። እምበር እቲ ካልእ ቀድ ብናትካ ጻዕሪ ክሳይ እናገበርካ እናጸዓርካ። እሞ ኣኽሊሉ፣ ኣብ መወዳእታ ካብዚ ነዊሕ ተመክሮኻ ንመንእሰያት ሙዚቀኛታት ተመሓላልፎ መልእኽቲ እንታይ ኣሎ? ኣነ ንፉዓት እዮም፣ ግን እንታይ የሰክፈኒ ኣነ፣ እንታይ ይገብርዎ? እታ ክራር ክኢሎማ ድዮም ተወዲኣ? ዜማ ንበይንኻ ዲኻ ከተውጽእ? እቲ ባንድ ክሳይ ግሩፕ ዝበሃል ሪሄርሳል ፕሮቫታት፣ እዚ ልምምዳት ዝበሃል ነገር ኣነ ርእየ ኣይፈልጥን። ሕጂ ምድላዋት ኣሎ፣ ናጽነት ዝኹን ተብተብ ትርኢ፣ በቲ ባንድታት ገለ ገለ። ናይ በይንኻ ኸ? ናይ ግሩፕ፣ ናይ ሓሙሽተ ግሩፕ፣ ናይ ኣርባዕተ ግሩፕ፣ ዘይተረኣየ ነገር ዘይፍተን። ብክልተ ጊታሪስት ጥራሕ ባንድ ክትገብር ትኽእል ጓኻ። ሓደ ኦርጋን፣ ክልተ ጊታሪስት ጥራሕ። ናይ ግድን ድያ ሳክስ ክትመጽእ? ከምኡ ዶ ናይ ስትሪንግስ ጥራሕ፣ ናይ ስትሪንግስ ባንድ ትፍትን። ሕጂ የለን። እዚ ኸኣ ትገብሮ ክትወሃሃደሉ ኣለካ፣ ክትራኸብ ኣለካ። ዕላል፣ ግሩፕ ኮይንካ ከተዕልል፣ ኣንታ እንታይ ንገብር ኣለና ኣብዚ እንዳ ሻሂ? ንዕናይ እስከ ክራር ነልዕል ዝብል የለን። ንዕናይ እስከ ገለ ንግበር። እቲ ባእስን ገለን ኣይረኣየናን እዩ። ፍቕሪ ከም ዘሎ ንርኢ ኢና። ግን እንታይ ኣበይ እዮም፣ እንታይ እዮም ዝሰርሑ? ፕሮቫ እንታይ ይገብሩ ኣለዉ? ከመይ? ድራመር ከበርኡ ዘርጊሑ እንታይ ይገብር? ናቱ ድራም። ነታ ጓይላ ጥራሕ ድዩ መጺኡ ካርማ? ኦርጋኒስት ብዙሕ ነገር ኣሎ ፕሮቫታት ክገብሮ ዝግብኦ። እዚ የሰክፈና መንእሰያት። ከምኡ ኢልና ስለ ዝሓለፍና ንሕና ንዓና ደፍኡና ነይሮም። ጸዓዱት ነይሮም ባንድታት እኳ ከመይ ዝኣመሰሉ። ጆሜትራ ነይሩ፣ ዲናርዶ ዝበሃል ሳክሶፎኒስታ። ኒያላ ሆቴል ክስራሕ ከሎ ጆሜትራ ናታ እዩ። ደሓር ከኣ ናታ ተቋጻጻራይ ከኣ እዩ። ዝኾነ ናታ ሜንቴናንስ ዝከታተል ዝነበረ እዩ። ኣብ ኒያላ ሆቴል እዩ ዝሰርሕ። 69 እያ ተመሪቓ ኒያላ ሆቴል። ሳክሶፎን ኣነን ገርጊስን ኒያላ ሆቴል ከመይ ጌርና ክንኣቱ? 69 ኣብ ታሕቲ ጽርግያ ኮይና እቲ ላዕሊ ሳክሶፎን ዝጻወቶ ንሰምዖ ነርና። እዚ ሰብኣይ ከመይ ገይርዎ? ደርፊ ነይራ ሳምፓፓቲ ትብል ናይ ካርሎስ ሳንታና፣ ምናልባት ትፈልጣ ትኾንካ። ደርፊ እያ። እሱ ግና ብኢንስትሩመንታል ይጻወታ። ገዛ ከይደ እንታይ ኮይና እዚኣ ትፍትን። እዚ እቲ መንፈስ ናይ ቀደም ነይሩ። ኣንታ ትማሊ ክትራኸብ ከለኻ ክልተ ሙዚቀኛታት ትማሊ ሰሚዕካዮ ዶ እቲ ክስቶ ከመይ ጻድ ነይሩ ገለ። ኬድካ ኣብ ሓንጎልካ ኣእቲኻዮ ኣለኻ ምሽቲ መጽናዕቲ። ከኣሎ ኣይትኸኣሎ ግን ሳክሶፎንካ ትሕዝ፣ ትፍትና፣ ትጽዕር። ሎም ተኣብየካ፣ ጽባሕ ተኣቢ፣ ሓደ መዓልቲ ትረኽባኻ። እዚ ዲናርዶ ኢለካ። ጋይጣኖ ዝበሃል ኣሎ፣ ሕጂ ጥዕና ስኢኑ ኣሎ፣ ኣሎ የለን ከማን ሕጂ እንድዒ በዚ ማይ ጨሆት ገዝኡ። ሕልሚ ናቱ ኣልቶ ሳክስ ይጻወት እዛ ንእሽተይ። ኢንስትሩሜንታል ክጻወት ከሎ ሕልሚ ናቱ። ንገለ እዋን ንዘርኣይ ደረስ ባንድ ዝምህሮም ዝነበረ እዩ። ሕጂ ትሰምዕ ትፍትን። ናይ ፋውስቶ ፓፔቲ ዝበሃል ነይሩ ጥልያን ሳክሶፎኒስት፣ ናቱ ብምሉእ ይጻወቶ ነይሩ። ከይደ ፍትን፣ ገለ ይገብር፣ ኣንታ እዚኣ ግበራ፣ እዚኣ ትጻወቶ ሽዑ ትኽእሎ። ከምኡ የለን ሕጂ። እምበር እቲ መንፈዓቶም ጽቡቕ ቡም ምብሉ፣ እቲ ዝስራሕ ዘሎ ስራሕ ጽቡቕ ኣሎ። ግን ናትካ መጽናዕቲ ኸ? ወላ እታ ክራርካ ምሳኻ እኳ ግዜ ከተሕልፍ ኣለዋ። እታ ህርማ ክተናኽፋ ኣለካ። ሙዚቀኛ ናይ ብሓቂ ኣብ ባህርን ጠባይን ኣኽሊሉ ኣነ ብፍላይ ከም ኣነ ከም ተኽለ ማርያም ኣኽሊሉ ዳንኤል ብጣዕሚ ካብቶም ዝፈትዎም ጠባዩ ምስ ባህሊ ዝሰማማዕ ንባህሊ ናይ ዝኾነ ጠባይ ፀይሩ ዝኸይድ ምስቲ ዓቕሙ ዘይጀሃር ብዙሕ ጠባይ ዘይብሉ ሰብ እዩ። ነዚ ኣኽሊሉ ኣነ ብጣዕሚ ኣብ ባህሪ ክገልፆ ክኢለ ኣብ ዓቕሚ ናይቲ ሙዚቃ ክብለካ ዝንዝን እዩ ዓቕሙ ክብሎ ግን ብጣዕሚ የፀግመኒ ኢሉ። ኣኽሊሉ ብቑዕ ሙዚቀኛ እዩ፣ ንፉዕ ሳክስፎኒስት እዩ፣ ኮላይ ድራመር እዩ። ኣኽሊሉ ከም መምህር ክሳብ ሕጂ ብብቕዓት ኣሎ። ኣኽሊሉ ንኹሉ ጥዕንኡ ፀገም ከለዎ ዝሰርሕ ዝነበረ ሙዚቀኛ ዋላ ቶኑ ዘይጎድል ብቑዕ ሙዚቀኛ እዩ። መወዳእታ ኣኽሊሉ ሲ፣ ብዕድመ ይኹን ብተመክሮ ይኹን፣ ካባና ዝበሰለ ዝተመኮረ ሰብ እዩ ነይሩ። ንሕና ከም ዝብለካስ ጀመርቲ ኢና ነርና። ምስ ኣኽሊሉ ክንራኸብ ከለናስ ጀመርቲ እቲ ስነ ጥበብ ኢና ነርና። እዚ ኩሉ ተመክሮኡ ከመይ ገይሩ ኣብቶም ኣባና ዝነበሩ መንእሰያት ክሕልፎ ይፅዕርን ይደክምን ነይሩ። ስለዚ እቲ መግለፂ ናይ ኣኽሊሉ ሲ እዚ ዓንተ ብሓፈሻ ዝገልፆ ዝነበርኩ እዩ። ከም ኩሉ ሰብ ሓያል ወኒ፣ ሓያል ስምዒት ዝነበሮ፣ ክሳብ ሕጂ እውን ዘይተፀንቀቐ ወኒ ዘለዎ ሙዚቀኛ እዩ ኢለ ክገልፆ እኽእል። ኣኽሊሉ ዳንኤል ትሑት ድነክስ ሙዚቀኛ፣ ንኺሱ ማለት ሲ ድፅዕር ፃዕረኛ፣ ሊደር፣ መራሒ ኮይኑ ኣብ ሓደ ባንድ፣ ኣመስኪሩ እዩ ድማኒ። ኣመስኪሩ ኣብ ሜዳ ዝገበሩ መዓዲ ኮይነ ዋላ ይስማዓዮ ኣመስኪሩ እዩ። ኣነ ተዛሪበሉ ዘይኮንኩ በዓሉ ኣኽሊሉ ዳንኤል ኣብ ጎድኒ ናይ ኡምበርቶ ባርቡይ ኮይኑ ተፃወተ። ኣብ ባንዳ ቺታዲና ተፃወተ። ሲምፎኒ ኦርኬስትራ፣ ማርቺንግ ባንድ፣ እናንበብካ፣ ሳይት ሪዲንግ እናገበርካ መንገዲ እናኸድካ እንከለኻ ሙዚቀኛ እዚ እንታይ ምኽብሎ? እዚ መምህር እዩ። መምህር ዝዓበየ ግን ብትሕትና ዝኸዶ ዘሎ። ብትሕትና ክንደይ ክበርክት ዝኽእል ኣኽሊሉ ዳንኤል በዚኣ ሕማም እዚኣ ምግትኡ ብጣዕሚ፣ ብጣዕሚ ሓዘነ እዩ ዝስምዓኒ፣ ብጣዕሚ እዩ ዝስምዓኒ። ኣይ ሆፕ ሓውዩ ኣብ ሙዚቃ ዓለም ክኣቱ። ኣኽሊሉ ኣነ ይኮንኩን ዝፈርዶ፣ ባዕሉ ተግባሩ እፈርዶ ዓቢ ሙዚቀኛ ምዃኑ። ሕፅር ዝበለ ሲ፣ ኣኽሊሉ ዳንኤል ነቲ ካልኦት ገልፅዎ ፀኒሖም ነይሮም ቅድመ ይመስለኒ ናይ ኣስመራ ተመክሮ ሒዙ ኣብ ሜዳ መፂኡ ነዚ ተመክሮ እዚ ክንጥቀመሉ ዝገበረና ኣኽሊሉ ዳንኤል እዩ። ኣነ ነይረ ኢለ ክሕሱ ይክእልኒ። ሕጂ ካብ ኣስመራ ሒዘ ተመክሮ ናይ ሙዚቃ ነይሩ ነይሩ ክዛረብ መን ክኣምነኒ? ኣይኮነን ከዓ። ግን ኣብ ሜዳ ክትፍትሽ ድሕር ፈቲንካ መን እዩ እዚ ከምዚ ገይሩ ንዓና፣ ከምዚ ተኣሽሙ ገይሩና መፂኡ እንድሕር ክትብል ኮንካ ኣኽሊሉ ዳንኤል እዩ። ካልእ ቀልዓለም ዘይብላ ዘረባ ናቱ እያ። ካድረታት ነይሮም ክኾኑ ይኽእሉ፣ ሓለፍቲ ልዕሊኡ ካልእ በቲ ክህልዉ ይኽእሉ፣ መመላእታ ኣይናቶም። ግን ኣብቲ ስራሕ ኣብቲ ሞያ ኣቲኻ ተረዲኻኒ? ቀጥታ ኣብቲ ሞያ ኣቲኻ ትዛረብ ከለኻ መምዘኒ ናይ ኣኽሊሉ ከቢድ እዩ። ተርኡ ዓብዪ እዩ። ድሓር ኩሎም ምስኡ ዝነበሩ ኣነፃፂርካ ክትርኢ ከለኻ ኣኽሊሉ ጥራይ ሓደ ከምዚ ፎሲ ማሕላ ምሳና ኣብ ሻዕብያ ዝነበረ ሜዳ ዝነበረ ካልእ ሰብ ኣይነበረን። መን ተምፅእ? ተመስገን ዳንኤል ተሰዊኡ፣ ዮሴፍ ተሃሪሙ ሰንኪሉ ነይሩ። ኣብቲ መወዳእታ ገለምታት ድሓር ተሰዊኡ። ኣልዓሴና ኣይቀፀሎን እቲ ገድሊ፣ ኣብ ደገ ከይዱ ብሕማም ገለገለ ዓሪፉ እዩ። ብርሃነ ደሞዝ ኣብ ናይ ሰማር ኩነታት 78 ተሰዊኡ። ተረዲኻኒ? የማነ ቺና ኣሎ ሕጂ ኣብዚ ምምሕዳር ናይ ንኡስ ዞባ ሓላፊ ኮይኑ ይመርሕ ኣሎ። ንሱ ከዓ ናቱ ታሪክ ኣለዎ፣ ናቱ ግደ ኣለዎ። ኣብቲ ከምዚ ናይ ኣኽሊሉ ንገልፆ ዘለና ናቱ ርእሲ ይኮነን ሕጂ እምበር ልክዕ ካብ ናይ ኣኽሊሉ ዘይሓምቕ ናይ እንተኣሽሙ ታሪክ ኣለዎ። ንሱ ከዓ ካልእ ድሕሪኡ ኮማንዶ ከይዱ ዝሰርሖ ኣሎ፣ ድሕሬና ገለ ገለ ማለት ዘኹርዕ ነገራት ከዓ ብዙሕ ኣለዎ። ሕጂ እሱ መሊሱ ንዓና እንተኣሽሙ ይገብረና እዩ። ንሕና ከምዚኦም ዲና ኢልካስ ነብስኻ ሲ ክትሕውሳ ትፍትን ኢኻ ብለካ። ደሓን እየ ዘለኹ ገለ ኢልካ እንተኣሽሙ ትገብር ኢኻ ኣብ ኩሉ ነገራት። ተረዲኻኒ? ሕጂ ብሕፅር ዝበለ ናይ ኣኽሊሉ ኩሉ ነገራት ዘማልአ ኣብቲ ግዜ እቲ ኮይንካ፣ ክትጥምቶ ከለኻ ብዙሕ ኣበርክቶ ዝገበረ ሰብ እዩ። ደሓር እቲ ሓደ ምስ ዝኽብለካ ባህርያዊ ዝኾነ ዘይ ናይ ጥዕና ጉድለት ነይርዎ፣ ሒዝዎ ዝመፀ ካብ ዓዲ ናይ ኣዝማ ፀገም ነይርዎ። ኩሉ ሻዕ እታ ናይ ኣዝማ ትርቡሻ ኣዝማ ተፃዊሩ ሰዓል ዝበሃል ሕማም ክትመፅእ ከላ ኣብቲ ከባቢና ቀዳማይ ጥቃዕ ኣኽሊሉ እዩ። ኣኽሊሉ ሽዑ ዋላ ሕሕ እንዳበለ ሳክስፎን ነፍሕ ይሃርም። እቲ መደብ ዝተርፍ ነገራት የለን። ዋላ ኣብዚ በዓል ኤሮጳ ድሓር ምስ ከድና ከማን ኣብ በዓል ሆላንድ ምስ ኣተና ሕጂ እቲ ጠሊ ናይ ሆላንድ ናይ በዓል ሮተርዳም እቲ ናይቲ ማይ ታሽም ዘለዎ ኣይሰማምዖን ነይሩ። ሓንቲ ለይቲ ሰሪሑ ምሳና ኣብታ ምርኢት ካብኣ ሃዲሙ ካልእ ዓዲ ጸኒሕና፣ ኣብታ ትቕጽል ዓዲ ኣብኣ እዩ ጸኒሕና። ምኽንያቱ ተዓብሶ ጀሚራ እታ ታሽሙ። ሕጂ ነዚ ኸማን ተጻዊሩ፣ ነዚ ኸዓ ናይ ሜዳ ኩነታት ረኣያ። ከምዚ ተጻዊሩ ናይ ጥዕና ናይ ገለ ከምዚ ሰሪሑ ዝመጸ ሰብ እዩ ብሕጽር ዝበለ። ኣኽሊሉ ብጣዕሚ እዩ ንፉዕ፣ ብጣዕሚ። ዋላ ኣብ ኣከዳድና እንድሕሪ ዘይጽብቕቲ ኮይና እዚኣስ ከምዚኣ ኮይና እዩ ዝብለካ። ንዝኾነ ሰብ ሸለል ኣይብሎን እዩ። ልዕሊ ኩሉ ዓቕሊ በቃ ዓቕሊ ኣለዎ። እቲ ዓቕሊ ኸዓ ብዙሕ እዩ ተርኡ ኣባና። ኣነ ከም ስነ ጥበበኛ ንኣኽሊሉ ዕድመ ወሲኽካ ዋላ ኣብዚ ናይ ሕጂ ከም ገለ ዝኾነና ነገር ዘሎ ተትመልሶስ ክንደይ ዕድለኛታት ምኾንና እብል ኩሉ ግዜ ማለት እዩ። ምኽንያቱስ በዓል ኣኽሊሉ ዘሕለፍዎ ግዜስ ቀሊል ግዜ ኣይኮነን። ካብቲ ዝነበሮም ንሜዳ ከይዶም ናይ ሜዳ ኩላትና ንፈልጦ ኢና። ንዕኡ ተፃዊሮም ንሕና ካብ ንእስነት ዓቢና ናብዚ ሞያ እዚ ንክንመፅእ ክፅዕሩ ዝገበረ ኣኽሊሉስ ናይ ኣኽሊሉ እዚ ጉዕዞስ ዝኾነ ሰብ ዝገበራ የለን። ካብ መጀመርታ ክሳብ መወዳእታ ዛዚምዋ ስቲል ክሳብ ሕጂ ምሳና ኣሎ። ሓላፊና ኮይኑ የገልግል ኣሎ። ሕጂ ናይ ኣኽሊሉ ትፈልዮ ነገር ክእለት ጥራሕ ዘይኮነ፣ ብቕዓት ጥራይ ዘይኮነ፣ ዓቕሊ ዘይኮነ፣ እቲ ታርጌት ወይ እቲ ዕላማ ከማን ቀሊል ኣይኮነን። ኣብ ስነ ጥበብ ኩላትና ከም ንፈልጦ ከቢድ ነገር እዩ ዝገጥመካ። ሕጂ ናይ ኣኽሊሉ ግን ንዝኾነ ይኹን ይግጠሞ ክሳዕ መወዳእታ ዝዛዘመ ኣኽሊሉ ጥራይ እዩ። ነዚ ኣጋጣሚ እዚስ ብጣዕሚ እየ ዘመስግኖ ኣነ። እምበር ዝኸበርኩም ተኸታተልትና ምስ ገዲም ስነ ጥበበኛ ኣኽሊሉ ዳንኤል ዘካየድና ዕላል በዚ ዛዚምና ኣለና። ምስ ዝተረፉ መደባት ኤሪ ቲቪ ክትከታተሉ ድማ ብወገነይ ይዕድመኩም። ርሑስ በዓለ ፋሲካ ንመላእ ህዝቢ ኤርትራ፣ ብፍላይ ድማ ንኣመንቲ ክርስትና እንቋዕ ጾመ ልጋም ፈትሓልኩም እብል። ዓመት ንዓመት ፍቕሪ ምስ ጥዕና ሽሻይና ክኹመር ከም ትምኒትና። ርሑስ በዓል፣ ርሑስ በዓል፣ ርሑስ በዓል፣ ዓመት ጽጋብ፣ ዓመት ራህዋ ይግበረልና። ዓመት ንዓመት ፍቕሪ ምስ ጥዕና ሽሻይና ክኹመር ከም ትምኒትና። ርሑስ በዓል፣ ርሑስ በዓል፣ ርሑስ በዓል፣ ዓመት ጽጋብ፣ ዓመት ራህዋ።